እንታይ ኢሉ በሃሉ ደቂ ዓበይቲ ፖለቲካ ፓርትታት ትግራይ ብሓባር ኮይነን ነውፅኦ መግለፂ እኒኦ። እዚ መግለፂ ብጣዕሚ መነጋገሪ ኮይኑ ሎማዓንቲ ብሓደ ኮይና ደቂ ኮን ደቂ ዓበይቲ ምሳይ ይፅንሑ። ደቂ ዓበይቲ ሰብስክራይብ ላይክ ነገርኩም ሽሻ መጨረሻ ምሳይ ይፅንሑ። ማንዋ ተጋደሉ። ዋይ ዋይ ኣሕዋተይ ተቃድሎም። እቲ ኣማርኛ ጀሚራ እቲኣ ትግርኛ ጀሚራ። ኣቱም ሓመቲ። ውይ ውይ። ከርእየኩም እየ። ገሬሲ ኣብቲ መጨረሻ ፓርቲ ይሞት እዩ። ሰላም ሰላም ሰላም፣ ጥዕና ለሃመን ኢኹም ብጣዕሚ ፈተኩም ለኾረኩም ቤተሰብና ስለ ጀመን ኢኹም ደሓና ኣለኹም። ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሓና እየ። ደሓና ሃም ትኾን ትኾን ተስፋ ይገብር። ሃመይ ገረኩም ስራሕ ሓዳር ንብረት ትምህርቲ ብጠቓላ ሃመን እዩ ነገር ዓለሙ ኣዮ ግን ጽቡቕ ይበጎም ንጽቡቕ ተስፋ ይገብር። ሎማዓንቲ እዛ ክንጫወት ኢና። ቆተልኹም ንጉዳያት ለባሕደ ኸና ንሪኦ ኮይና ንችላል ናይ ሓድሽ ኾንኩም ሰብስክራይብ ገርኩም ቪድዮ ድማ ላይክ ገርኩም ደቂ ዓበይቲ ላና ሎማዓንቲ ቪድዮ። እሱ ደቂ ዓበይቲ ቪድዮ ናብ ብና ሳይሞን ቪድዮ ጀምሮ። ሳይሞን ሓውና ሓንቲ ደርፊ እኒኣ ትሰማዕ ተለኹ ሲ ንብዓተይ ቃዕ ቁርዕ ቁርልን ይበኪ ስምዒታዊ ትገብረኒ ኢለና ነሲ ብሓደ ኮይና ንስምዕ። ይቕሬታ ጋይስ ኣይትሓዙለይ። ከመይ ኣሎ ዶ ነዛ ደርፊ ክሰምዓ ከሎ ናይ ብሓቂ ብኽያት ዝመጾ። ኣየኻ። ብፍላይ ንዓይሲ I don't know ምስ ህይወተይ ምትእስሳር ኣለዋ ዶ ኮይኑ ዋላ እንታይ ብጣዕሚ እየ በቃ ነዛ ደርፊ ክሰምዓ ከሎስ ኣይክእልኒ። እስኪ ከመይ ትብሎ እስኪ ኣብ ኮሜንት ጸሓፈለይ። ናብ ሰለሙን ሃይለ ኢሉ ኾነ። ጋብዘኩም ሕጂ። እሺ ስማዕና። ኣይ፣ ወዛ ቢዮ ቢዮ። ብጣዕሚ ኢለኪ፣ ብጣዕሚ፣ ብጣዕሚ ኢለኪ፣ በቃ፣ ንዓቲ ቁርቁር ኢልና፣ በቃ፣ ንዓቲ ክቆጻጸር የዋልኸ እዩ። ዋየይ! ብሮ። ኣታ ውርደት! ማንሚኖ? ኣብየት! እንታይ እታ ኮንካ ሓገርገር ትብለኻ? ኣታዮ! ኣያ፣ ኣያ መልክዐኛ! እሺ። እንዳይ ሰዓት እንጀራ የለ ኢላትኒ። እሺ። ኣነ ከምዚ ኣቢሎም ቅንዕና። እወ። ሽዱሽተ ፈረቓይ። ካብኸ? ሸውዓተ ምስ ኮነ ስላም ገደለ ተውያ። ወይ እንዲሁ መጋና። ካና ክጥይቕ። ጠይቅ ሓሸካ፣ በዓልካ ርኢኻና ገደል ከይትኣቲ፣ መን ሚኑ ሓውና። ከምዚ ዓይነት ሰዓት ለኒ ኣጋጢሙኩም ትፈልጡ ዶ? ህንደይ ሰዓት እኒኦ፣ ሰዓት ባርያ የለ ይግዛእ ኢለካ እሞ፣ ሸውዓተ ፈረቓ ተለኻስ ሕዚ ድዩ ይብለካ፣ ዋልና ጋባ፣ ወይ ልድሓር። ሕዚ ኢኻ ጠይቅካኒ፣ ሕዚ ሰዓት እኒኦ ነጊረካ እኒኦ፣ ሕዚ ድዩ እኒኦ? ፋራ ምስ ፋርኡ ሁራ። ሰላም ክቡራት ተኸታተልትና፣ ሎማዓንቲ ድማ ብትራንስሌት፣ ብትርጉም ማለት እዩ። ሰምዕ ዶ ኮይኑ ወዲ ሓጎስ? ሰምዕ። From expect loudspeaker፣ ካብ ያደራዕ ዝተጠሊዕካ ምጉራዕ። ይወፀልካ እኳ። ኦፕን ናት ሰይ ፈረስት ኦፕን። ፋራ ሲያ ቀዲሙ ፋራ ይበልካ። ፋራ ኣይተሓሕዝካ። ኢን ወክ ኦልድ ስኩል፣ ኢን ላይፍ ስኪኒ። እንታይ ዝበለ ግዜ እዩ ወዲ? ግንኻ ተመስገን። ኢን ብሬክፋስት ሜሪ፣ ኢን ኣፍተርኑን ቤቲ። እንታይ ዓይነት ጓል እያ ገጢማትኒ? እንታይ እዚ? ጠሊ። Your face beautiful, your back harmful። ቅድሚትኺ ቅድመ ክስጥሕ የብለኒ፣ ድሕሪትኺ ስጥሕ በሊ። ንኢኻ ትራንስሌት። ገርመካ፣ ልዕሊ AI እዚ ባይ ዘ ወይ። ጭንቀት ገዛ። ባለዋይ። ወይ በቦይ። ወይ ወይ። ተኾንካ በብየ። ኣይዋይ። ኣታ በቤት ኣይኮንካ። ኣትዮ። ኣብዚ እንታይ ከባቢ እማ ይድብረኒ ኣሎ። ወይ በቦይ። ብሎስ ትኽግዲ። የኾነይ እኳ። እሞ ቁርሲ በላዕኻይ። የሃሙይ እኳ። ታመም በቦኒ። ዩትዩብ ዶ ከፊተ ነይረ ብልሓለፈ። እዋ። ሽካዓ ኸዝማ 1000 ሰብስክራይብ የመልአቲ። ወይ ወይ በቦይ። ወይ ወይ የኾነይ። እንታይ ትብሉ እዮም መሲልኪ? ሓደራ ኣብ ሰማይ፣ ሓደራ ኣብ ምድሪ፣ 1000 ከይትመልእዋ ኢልኩሞ ድዮም? ኣይኸድኹም መንሚኑ ሓውና ሰብስክራይብ ገይርኩም ኣበረታትዕዎ። ላኢለ ግን ሰብስክራይብ ግበሩለይ በይዛኹም። እንታይ እዩ ችግርኩም ሰብስክራይብ ዘይትገብሩሎ? ሰብስክራይብ ግበሩ። ደቂ ራስ። ደባሪ። ብቻ ነግሬያት ነበር ማለት ነው። ቁርጡን ንገሪኝ፣ ቁርጡን ንገሪኝ ብዬ ደጋግሜ ነግሬያት ነበር። አልሰማ ስትል ምን ብላ ጥሩ ነው? ጥብሱን ንገሪኝ። ኣቱም ሓመቲ። ውይ፣ ውይ። ከርእየኩም እየ። ሰበይቲ ሕመዶ ኢለካ ሰብኣይ። ባይዘይ፣ ሰብ ኣይሰምዐና ኣለይ፣ ኣይርእየና ኣለኹም፣ ሕማቕ ነገር ትገብሩ ሰባት ለኣኹም እያ እዚኣ። ኣይሰምዐና ኣለይ ዘለኹም ሰብማ ሕማቕ ነገር ኣይትሕመዩ። ቀስ፣ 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 ቀስ። ኣብ ዝሓለፈ ለዘጋጀናዮ ቻለንጅ ኣብ ኣርባዕተ ክውዳእ እየ ኢሉ ጽሒፉ ነይሩ፣ መጺኡ እኒኦ። ኣብ ኣርባዕተ ትውዳእ ዲኻ? ርግጠኛ ዲኻ? እዎ፣ ርግጠኛ እየ። እዚኣ ታሪክ የብላ ኢለካ ኣለኹ። እሺ። ግን ሲ ቅድሚያ ማለት እዩ። ኣብ ዝሓለፈ 300 ኢኻ ጌርካ ነይርካ ዶ? ኣብ ኣርባዕተ ወዲእካዮ፣ 400 ገይረልካ እኒኦ። ሓሪፍ በቃ። ዛሬ ገዳይን ማን ያውቃል? እስቲ፣ ንርኢ። ጠላቶቻችን ታወቀ ውጊያ ተበጀልን ያየን አየንና ትረፉ ተባልን ወጥመድ ተሰበረ እኛም አመለጥን ቢታመስ ቢጣድም ነገር ቢዘነጋ ቢቆፈር ቢቀበር ክፉ ሁሉ ቢጠጋ የከፋ ጨለማ እዩ ቀስ እያለ ነጋ። ማይኮ መን ይዋፍና። በዝናው ሲነግረኝ ገዳይ አልደራደርም እኔም ባንቺ ጉዳይ ባንቺማ ከመጡ የለም ማለሳለስ እነሱም አያርፉ እኔም አልመለስ የእነሱ አጥር እሾህ የኔ አጥር ደህና ነው ወዲህ እንዳይመጡ። እሺ፣ ኣብ ቃሉ መሰረት ኣብ ኣርባዕተ ወዲእዋ እኒኦ፣ ን400 ቅርሺ ተሸላሚ ኮይኑ እኒኦ። እስኹም ለ ተሸለምቲ ንምዃን እዚ ኣካውንት እዚ ፎሎው ጌርኩም ኮሜንት ምጽሓፍ ከይትርስዑ። ነገር ተበላሸ የወዳ ኧረ መድሃኔዓለም። ኧረ መድሃኔዓለም። እዚ ለብሱ ዶ ንእሽቶ ቆልዓ ተምጺኻሉ ድማ ተይላጸየ ክውሕጦ ይኽእል እዩ። ምጸተ ኣለም። ሄሎ ዳኒ። ዋ። ከመይ እኒኻ? ደሕና ዲኻ? ኣምላኽ ይመስገን። ነገ ትጋብዘኒ እንዲኻ? ናይ ሎሚ ቆልዓ እኮ ምጸተ ኣለም እኮ እዩ። በርገር ወይ ፒዛ ክኾን እኒአዎ እምበይ ካብኡ ወጻኢ ኣይቕበለካን። ሰዓት ክንደይ? 8 ሰዓት? ኣብ ቅሰነት ሆቴል? እሺ፣ እሺ፣ ቻው። ቻው ዳኒ። ሪምና ጓለይ። ኣቤት ባባየ። ደሕና ኢኺ? ደሕና እየ። ደሕና እየ። ነገ ወዲ ትሸራሽረኒ ኢኻ? እወ፣ ኣሸራሽረኪ እየ። ኣብ ቅሳነት ሆቴል። እወ፣ ኣብ ቅሳነት ሆቴል። ሰዓት 8። ሰዓት 8 ማ ደራርበኪ ደኣ ኾነ እዛ ጓለይ። ምስ መን? ምስ ዳኒ። ምስ ቆጸራኺ ሚጣዋይ፣ ምስ ቆጸራኺ። ኣይ፣ እንትን እዩ፣ ኬጂ ገዛ ኣይተሃወማ፣ ከጽንዑ እዩ። ካሊእ ይኾነ ይፋዘርዎ። ስጋብ ምቕጻል ድማ ጓል ራያ ብጣዕሚ ዝገርም ነገር ትነግረና ኣላ፣ ብሓደ ኮይና ስንስማ እያ። ኣይትፈንደሳ ትለክን ላ ጓላት። ኣነ ዝገርመኒ ማለት እዩ፣ ለለ ሓደ ሓደ ንእኽና ጓላት፣ ኣነ ግን ሃምኡ ለተልዒለ ክፈልጥ ዶ ክኾን መሓረኒ ጎይታ። መቸም ያው ይቕረ ግበሩለይ፣ እንድሕር ሃምኡ ገብረ ኮይነ ግን ኣይልክዕ እዩ። ዋ፣ መን ኣይዞኽ እናበለክን እየ ከም ዝብልኻ ዘብኽን። በስመ ኣብ ወመንፈስ ቅዱስ። በስመ ኣብ። ተላዒለ። ኣታተን ካብ ምህር ሃምኡ ለትልዒለ እየ ኣነ ለዋ። ዝሮ ዝሮ ግን ሃም ዝብልኽን ሕቖኽን ዓጽፍክን ሃምዚ ግዴታ ዶ ኮይኑ ፎቶ ላትልዓልካ ሃምዚ ቪድዮ ሃምዚ ላልካ ምናምን ምርኣይ ሃምዚ ምናምን ሕቖኻ ክፍቲ ግዴታ ዶ ኮይኑ? እንታይ ንገርልና እስቲ፣ ንገርልና። ጥራይ መርቑለይ ዝኾነ ጽዋ ሽኩዕ ባብሎ። በዓል ዋና ይመርቕ እዮ ይብሎ፣ ይመርቆ። እወ። እንዲ ሃገር ያወቀው ፀሃይ የሞቀው ዝኾነ ገብረሉ። ናይ ባዕሉ እዩ ድብሎ ሰብ ናይ ባዕሉ ክኾን እኒሀዎ፣ ብሕቱ ክሪኦ እኒሀዎ። ዳ ኣደባባይ ኣምፅኻ ሕቆኻ ካብ ዝስበር፣ ሃምዚ ዕትሮ ሃም ትሸከመት ሰበይቲ ሃምዞኻ። ኧረ በስመ ኣብ፣ ግን ብጣዕሚ ርእዩ ደስ ክትብልና ኣለኻ ኸዚ፣ ባዕልኺ። ብጣዕሚ ደስ ዝብል ማነን እያ፣ እታ ባዕል ካልእ እዩ እንትን ልብልና። ኣደብ ንግበር ጓ፣ ኣነ ደስ ዝሕተ ፀንሐ። ኬፍ እዩ ዋላ፣ ሃብ ኣልክ ፎቶ ቪድዮ ቲክቶክ እናሰርሐ ከለኻ ነጎራ እያ ሓፍትና። ናይስ። ወያ ኣኼባ ሰብ ሎሚ፣ ሰብሰባ ኮይና ሻሂ ቡና ንብል ኣለና። ኣቦይ፣ ኣቦይ፣ ደሕና ድዮም ኣቦይ? ደሕና እዮም። ዋይ፣ ኣታ ክትጭክን? ማማ ሓዳስ፣ እንታይ ዶ ገይረ እየ? እንታይ ገይረ ክትብለኒ? ካብ ዝወደቐ ሰብኣይ ቅርሺ እንዳሰረቕካ። እትን ማማ እሞ። ሕጅስ እዞም ሰብኣይ እዚኦምስ ሕዱር ሕማም ይህልዎም። መድሓኒት መግዝኢ ይኸውን፣ ናይ ቆልዑ ገዛ ክራይ መኽፈሊ ይኸውን። ንስኻ ኢድካ ተሰይርካስ ካብዚኦም ክትሰርቕ። ዝኾነሽ ጣራ እኒዋ እዛ ሰበይቲ። ከምኡ ተዝብለካስ እንታይ ምበልካ ዝወደይ? ከምዚ ዓይነት ዕድል ሸለለ ይበሃል። ኣይበሃልን። እዚ ዕድል እዚ ኣብ 100 ዓመት ሓንሻዕ እዩ ዝመጽእ። ግን ኣቶም ርጉማት፣ ሓስሓቃ እዛ ሰበይቲ። ቆልዓ ገዛ ኸራይ መኽፈሊ ክኾን ይኽእል፣ ቀለብ ክኾን ይኽእል፣ ገለ ገለ ነውራማት እዮም ግን ጽዩቓት። ብሱር ናበይ ዝኸለ እዚ ዓዲ? ባጃጅ። እዛ ሓፍተይ። ከተማ ትኸድ እያ? እወ፣ ከተማ ትኸይድ እያ። ፈታይ። ግን ሰሚዕኺ ዲኺ ቅርሺ ወሲኻ እያ። ንምንታይ? ኣብ ኢራን ነዳዲ ስለ ተተኮሰስ ወሲኽና። ኢራን ዲና ኒና። በቃ እቶም ነጋዴ ግን ሃምሰት ብጣዕሚ ኢሉ ደኩሞ ዶ? በቃ ሸቐጣ ገለ በቃ ዝኾነ ነገር ምኽንያት ጽቢኹም ገለ ነገራት ምውሳኽ ነውራማት። Don't you dare to wait. ዋው። ዋው፣ ፍቕሪ፣ ዋው፣ ፍቕሪ። It feels like love. በቃ ድገማ። It feels like love. You tell me we're lying. ኣይ፣ ኣይትቕለድ እስቲ፣ ተኾነ። And I don't know why. I'm addicted. ኣይ! Thousand girls. ፍካስ፣ በቃ ደኾነክ። We live in. ተኾይናማ፣ ተኾይናማ ትራሲና። ዓርከ። ና ገሪኦም ድራማ ትሪእዎ ኣለኹም? ገሬ እሙን፣ እወ፣ ይከታተሎ ደኣ። ጸቢቐ እየ ዝከታተሎ። ትሪእዎ ኣለኹም? እወ። ጽቡቕ፣ ጽቡቕ። ገሬ ሲ፣ እወ። ኣብቲ መጨረሻ ፓርቲ እወ። ይሞት እዩ። ይሞት። ተኾይኑ? ንሪኦ ዘለና ኢና ክሞት። ዋይ፣ ብዓረብ ቻናል እኮ ወዲአ እያ። ኣብ ቀደም ቆልዑት ኮይና ፊልም ንርኢ ተለና ተኸታሊ ብዝኾነ መጠረሻ እኮ ይሞት እዩ። ምን ዓረብ ፊልም ርእየ ነይረ ግዛዕ ትብልና ነበርኩም ሰዓት። ስድራካ እንተና ወዲ ሹቕ ሃመይ ገይርካ ክፍተን ይኽእል ኢሉ ምኽሪ መኸረና ኣሎ ንስማዕ። ማዊላ ሓደ ነገር ሎማዓንቲ ዝመጻኹዎ ኣመጻጽኣ ያው ጽምም ኢልካ ምህፍታም ክጅምሮ ደልየ ኣለኹ። ጽምም ኢልካ ምህፍታም ክጅምሮ ደልየ ኣለኹ። ኣብዚ ድማ ጽምም ኢልካ ምህፍታም ማለት ሕማቕ ስራሕ ሰሪሕካ ማለት ኣይኮነን፣ ግን እንደምንም ኢለ ግን ስነይ ንኽስ ኣቢለ ግን ላዕላይን ታሕታይን ዋላ ዝውረድ ወሪደ ዝድየብ ደይበ ግን ጽምም ኢለ ክፍትን ደልየ እኒአኹ። ማንም ሰብ ንዓየ ከም ከላለፍ ዝመጸ ንባዕለይ ይበል ማለት እዩ። ኣብኡ ኣብኣ ንራኸብ። ነጊረ ኣለኹ ኣነ ካብዚ ንላዕሊ ዝናገሮ ነገር የለን። ኣብኡ የራኽበና ንዓይ ከም ከላለፍ ዝመጸ። ካብ ሕዚ ግን ዝሕዘኒ የለን፣ ማንም ዝሕዘኒ የለን። ጽምም ኢለ ክህፍትም እየ ይብል ኣለኹ። ስንኻ ነኺስካ ሃፍትም ወዲ ሹቕ እኝ የብላ። ካብኡ ላዕላ ልምድኻ ግን ኣካፍለና ኢኻ። ናይ ትግራይ ወጣት ለለዎ ኩነታት። ምልምል ወጣት። ኣቤት፣ ኣቤት፣ ኣቤት። እዚ ሃረፍረፍ ደቢልካ? ኣይዳኣታት ለኻ፣ ይዓይሱ ኣይለኻ፣ ይወለድ ኣታ ወደይ ንዓድኻ ንይኾነኻ ንመን ኢለ እየ? ኣታ ኣታ ይወደይ ናበና ሎ ከይሰኣለካ። ታጃኻ፣ ኣታ ኸና ተደለ ወዲ ኣረጊት። እዚ እኳ እቲ ምን መዓልቲ ጉጅለ ሕረውሉ ሰላም ኮይኑ እዩ። ደብረፅዮን ኣዲስ ኣበባ ከይዱ ግዛዕ እናተባህለ ነይሩ፣ ይውጋዕ ነይሩ። ምንም ሰላም፣ ሰላም እዩ ድሕረ። ምንም ልግፍ ግዛዕ የለ እቲ ልምዓት ጉጅለ። እዛ ቪድዮ እዚኣ ድማ ብምቕፃል ደቂ ዓበይቲ ካብ 20 ዓመት እስካብ 24 ዘለኹም ሰባት እያ። ለኣኹም እያ እዛ ቪድዮ እዚኣ ብደንብ ስምዕዋ። ካብ 20 እስካብ 24 ዕድመ ዘለኹም ሰባት እንድሕር 2 ሚልዮን ቅርሺ ሃልይኩም እዚ ቪድዮ እዚ ለኣኹም እዩ ገብርኤል። ኦ፣ ስምዑ። እና ኣነ እኮ ኮንፊደንስኻ እኮ ኢለ ድነቕ ኣነ። ገብርኤልን ኮንፊደንስኻ እንታይ ትሰርሕ ኣለኻ ንስኻ ኸ? እንኳን 2 ሚልዮን ክልተ ቅርሺ ለይብልካ ወዲ 2 ሚልዮን ችግር ሒዝካስ ትሰምዕ። እቺ ደሕልፎ ወዲ ዝገየጽ። እንታይ ምጾ መጸርፊ ታገሩ ታገርና ቢጌ። ናይ ሄዋን ዘርኢ ናይ ኣዳም ዘርኢ ንክተግኒ ተፈቒድላ እዩ። ናይ ኣዳም ዘርኢ ኢለ ናይ ሄዋን ዘርኢ ንከግኒ ተፈቒዱሉ እዩ። ያ። እስኹም ግን እስከ ሕዚ ናትኩም ግጣም እንድሕር ዘይግነኹም በቃ እስኹም ዝተመን ኢኹም። ውይ ውይ። ታርዛን ትፈልጦ እኒኻ ዝወዲ በረኻ። እሱ ፍቕረኛ እኒኣትያ። ንስኻ ግን ኣብዚ ሕዚ ሰዓት ከተማ እናነበርካ ኢንተርኔት ተጠቕምካ ሲንግል ኢኻ። እሱ እኳስ በረኻ እናነበረስ ፍቕረኛ ሒዙ ነይሩ። ኢንተርኔት የነበረ ግዛዕ የነበረ ዓዲ። ማን እዩ ተሸካሚ ፈልጉ? አዎ፣ አልፈልግም፣ አልፈልግም። ተሸካሚ የድልየካ? አይ፣ አየው። ቀላል ነው፣ ተሸካሚ አባቴ፣ ቀላል ነው፣ ቀላል ነው። አማን። የኔ ደንበኛ እኮ ነው። ምን ሆነው? ወንድሜ፣ ተሸከመልህ በእናትህ። አዎ። ምን እሺ ነው አንተ? ነገር ዲኻ ደለኻኒ? ጠዋዕዋዕ እብለካ ይብለካ ኣለኹ፣ ኣያዋ። ለሰፈሩ አዲስ ነው መሰለኝ። ማን እያፈላለ ነው እንዴ? ሰጥ ለሃር መስለኒ ዓይንኻ ብንቅር እብለልካ ይብለካ ኣለኹ፣ ኣያ። ምን እሺ ነው የሚያወራው? ሄድና አስተርጓሚ ይዘናል። አልተግባባንም መሰለኝ። ማን አስተርጓሚ? አዎ፣ አስተርጓሚ ይዘናል። መጣሁ፣ ኣያዋ። እሺ። አሁን ዛቻ ይገባሃል፣ ትደነብረኛለህ። ንገረው፣ ንገረው። ሒዘስ ጢጥ ጢጥ ኣብለካ እየ ይብለካ ኣለኹ። ሃመይ ክወዳደእካ ከም ዝሓሰብኩ ሲ ሕዚ ርደካ ይብለካ ኣለኹ፣ ኣያዋ። እንዴ ልጨርስ እንዳሰብኩ አሁን ይገባሃል። ወይኔ ጉዴ! አረ የሸገሩ ካቦ ኤቢ እንደሆንኩ ንገረው በእናትህ። የአዲስ አበባ ዋና ጠቅላላ ሓላፊ ምዃነይ ሲ ፍለጥ ኢለካ ኣለኹ። ኣያዋ። ማንም ኹን ማንም ሲ ይብለካ ኣለኹ። ኣልዕል ቢለስ ፈታ ይብለካ። ይሄ ገብቶሃል። እንታይ ልርዳው? የተረዳው እንዴ ገብቶታል። የተነገረው የተረዳው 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 እኮ ይለካ። ይኸውልህ፣ አንስቶ እያፈርሰዋል። ካብ ዓለም ጀሚሩ እምባሲ። የተረዳው እኮ ይለካ። የምትለው አንተ ወይ ማንዋ ተጋደሉ። ዋይ ዋይ፣ ኣሕዋተይ ተቃዲሎም። እቲኣ ኣማርኛ ጀሚራ፣ እቲኣ ትግርኛ ጀሚራ። ህይወት ለሃብ ዝኾንና እኒኦ በቃ ደቂ ዓበይቲ። ከም ናዚኦም ቪድዮ ማ ህይወትና ትገልጻ ብሓጺሩ። ኣክሱም ፖሊስ ጣብያ ከይድኻ መኺናይ ተሰሪቓ ኢልካዮም፣ ኣመጻጽኣኻ ግና ኩታ ተሰረቕካ ኢኻ ትመስል ትብሉኻ ተለዉ። ከቢድ እዩ ብጣዕሚ፣ ብጣዕሚ ከቢድ እዩ። ውዳሴ ማርያም ገለጠፈካ ኢኻ ትመስል። ደቂ ዓበይቲ ቻርጅ ባትሪ ስፔስ ትለና። እዚ ስቶሬጅ መሊእ ትብለና እና ኣብ ሎማዓንቲ ዝተፈጠሩ ጉዳያት እኒአው። እዞም ጉዳይ እዚኦም ንርኢ እስቲ። ጋዜጣዊ መግለፂ ምብሳር ምጥያሽ መድረኽ ፖለቲካዊ ውድባት ትግራይ። ዝኸበርካ ህዝቢ ትግራይ፣ ዝኸበርክን ዝኸበርኩም ዕድመና ኣኽቢርኩም ኣብ ዝተረኸብኩም ሚድያታት፣ እዚ ምጥያሽ መድረኽ ፖለቲካዊ ውድባት ትግራይ ኣመልኪቱ ዝወፀ ጋዜጣዊ መግለፂ እዩ። ስርዓት ብልፅግና ኣብ ልዕሊ ህዝቢ ትግራይ ዝኣወጆ ፅንታዊ ኹናት ሰፍ ዘይብል ጉድኣት ከም ዘብፅሐ ዓለም ዝመስከሮ እዩ። ህዝቢ ትግራይ ብሄራዊ ሓድነቱ ኣስጢሙ ብዝገበሮ ህዝባዊ መኸተ ውዕሊ ፕሪቶርያ ክፍረም ገይሩ እዩ። ይኹን እምበር ድሕሪ ምፍራም ውዕሊ ፕሪቶርያ እውን እንተኾነ ዝሓለፉ 40 ኣዋርሕ እቲ ፖሊሲ ፅንተት ብኻሊእ መንገዲ ቀፂሉ ይርከብ። ሕዚ እውን ሉዓላዊ ግዝኣት ትግራይ ኣይተመለሰን። ኣብ ትሕቲ መግዛእቲ ዝርከብ ይኹን ዝተመዛበሉ ዝተሰደደን ህዝብና ሰላሙ፣ ሃለዋቱን ድሕነቱን ኣብ ከቢድ ሓደጋ ወዲቑ ይርከብ። ህዝቢ ትግራይ ብቕልፅሙ ኩሎም ዕፅዋታትን ኬላታትን ክልከላታትን ይግበርሉ ኣለዉ። ንትምህርቲ፣ ጥዕና፣ መስተ ማይ፣ ካልኦት መሰረታዊ ግልጋሎት ዝወፁ ስሩዕ በጀት ተኸልኪሉ ኣሎ። ግልጋሎት ባንኪ ፋይናንስ ክብሕቶን ህዝቢ ዝዓቆሮ ገንዘብ ከይጥቀምን ይግበር ኣሎ። ህዝቢ ትግራይ ዝተፈላለዩ ነዳድን መሰረታዊ ሸቀጣትን ከይረክብ ብዕሊ ተኸልኪሉ። ንግዲ ትራንስፖርትን ተዓፅዩ ይርከብ። ተወለድቲ ትግራይ ናይ ትግራይ ናይ ንግድን ልምዓትን ትካላት ቅሉዕ ኣድልዎ መጥቃዕትን ይበፅሖም ኣሎ። ኣብ ቀረባ እዋን ድማ መንግስቲ ኢትዮጵያ ካሊእ ዙር ፅንተታዊ ወራር ንምፍፃም ኩሉ ወታደራዊ ዓቕሚ ብምንቅስቃስ ንትግራይ ከቢቡ ውክልና ውግእ ከፊቱ ደብዳባት ፈፂሙን ኣሎ። እዞም ፖሊሲታትን መሳርሕታትን ፅንተት እዚኣቶም ብዘይ ምንም ቅድመ ኩነታት ደው ክብሉ ኣለዎም። እዚ ኣብ መንጎ ትግራይ መንግስቲ ኢትዮጵያን ዘሎ ፀገም ብሰላማዊ ፖለቲካውን ልዝብ ክፍታሕ ኣለዎ። ነዚ ድማ ከም ትግራይ ብሄራዊ ሓድነት ምጥንኻር ዓቕምና ፖለቲካዊ ውድባት ወዲብካ ምቅላስን ከም ዝጠልብ ሎሚ ነዚ መድረኽ ነጣይሽ ዘለና ብሄራዊ ውድባት ትግራይ ንኣምን። በዚ መሰረት ነዚ ኣብ መንጎ ህዝቢ ትግራይ ኮይና ነካይዶ ህዝባዊ ቃልሲ መኸተ ዝሕግዝ መድረኽ ፖለቲካዊ ውድባት ትግራይ ሎሚ ዕለት ለካቲት 28 2018 ዓመተ ምህረት ኣብ ከተማ መቐለ ትግራይ መስሪትና ኣለና። ንሕና እዚ ፎረም ነጣይሽ ዘለና ኣርባዕተ ፖለቲካዊ ውድባት ትግራይ፣ ህዝባዊ ወያነ ሓርነት ትግራይ ህወሓት፣ ብሄራዊ ባይቶና ዓባይ ትግራይ ባይቶና፣ ዓሲምባ ዲሞክራሲያዊ ፓርቲ ዓዴፓ፣ ውድብ ኣክሱማዋይ ላዕለዋይ ኣክሱማዋይ ኢና። ኣባላት እዚ መድረኽ ዝኾና ኣርባዕተ ውድባት ኣብ ምምካት እቲ ኣብ ልዕሊ ህዝቢ ትግራይ ዝቕፅል ዘሎ ፅንተት ኣብ ምርግጋፅ መሰረታዊ ብሄራዊ ረብሓታት ድሕነትን ህዝቢ ትግራይ ተመሳሳሊ ርድኢትን መርገፅን ዝሓዝና ኢና። ኣብዚ ኣጋጢሙ ዘሎ ሓደጋ ፅንተት መሰረታዊ ብሄራዊ ረብሓታት ህዝቢ ትግራይ ሓበራዊ ፖለቲካዊ ቃልሲ ምክያድ ዘሎ ኣድላይነት ልዑል ምዃኑ እውን ፅኑዕ መረጋገፂ ዝወሰደ ኢና። እቶም ቀንዲ ቀንዲ ዕላማታት መድረኽ ፖለቲካዊ ውድባት ትግራይ እዞም ዝስዕቡ እዮም። ቀዳማይ፣ ዓቕምና ፖለቲካዊ ውድባት ትግራይ ብምውዳብን ብምትሕብባርን እነፀላልዮ ዘሎ ብሄራዊ ናይ ድሕነት ሃልዎ ሓደጋ ምምካትን ምቕንጣጥን። ካልኣይ፣ ብሄራዊ ሓድነት ህዝቢ ትግራይ ኣብ ምጉልባት ሉዓላዊ ግዝኣት ትግራይ ሙሉእ ብሙሉእ ክኽበር ምግባር። ሳልሳይ፣ ተመዛበልትን ዝተሰደዱ ወገናትና ክብሮምን ሓድነቶም ተሓልዩ ናብ መረበቶም ክምለሱ ምግባር፣ ኣብ ትሕቲ ወረርቲ ዘለዉ ወገናትና ሓራ ክወፁ ምግባር። ራብዓይ፣ ኣብ መንጎ ፖለቲካዊ ውድባት ትግራይ ኣብ ኣገደስቲ ፖለቲካዊ ጉዳያት ብሄራዊ ኣጀንዳታትን ምይይጥን ልዝብን ክካየድ ብምትብባዕ ህዝቢ ምንቓሕ ሰላምን ስልጡንን ማልታ ፓርቲ ዲሞክራሲያዊ ምጥንኻር። ሓምሻይ፣ ኣብ ትግራይ ዲሞክራሲያዊ ክብርታት ትካላትን ክጉልበቱ ሃናፂ ግደ ምፅዋትን። ሻድሻይ፣ ኣብ መንጎ ፖለቲካዊ ውድባት ትግራይ ንዝህሉ መሰረታዊ ዘይብሉ ምጥርጣር፣ ምጥቕቓንን ምፅልላምን ምክልኻልን ምቁፅፃርን። ሻብዓይ፣ ኣብ ልዕሊ ብሄራዊ ዓቕምና ህዝቢ ትግራይ ጫፍ ብልሒ ህዝቢ መኸተና ድሕነትናን ዝኾነ ሰራዊት ትግራይ መሰረት ትግራይ ኣብ ዝገበራ ትካላትን ዓቕምታትን ትግራይ ዝግበር መሰረታዊ ዘይብሉ ወፍሪ ፀለመን መጥቃዕትን ወዘተ ብጥሙር ብሓባራዊ ቃልሲ ምቅላስን ምስትኽኻልን እዩ። ብሓፈሻ ኣብ ሰላም ድሕነትን ትግራይ ህዝቢ ትግራይ ኣብ ምኽባር ሉዓላዊ ግዝኣትን ትግራይ ኣብ ምምላስ ተመዛበልቲ ዝተሰደዱ ወገናትና ኣብ ትሕቲ ወረርቲ ዘለዉ ወገናትና ሓራ ክወፁ ኣብ ምግባር ኣብ ብሄራዊ ሓድነት ህዝቢ ትግራይ ኣብ ምጥንኻር መንግስትነትን ትግራይ ኣብ ምርግጋፅ ሙሉእ መሰል ዓርሰ ውሳነ ህዝቢ ትግራይ ካልኦት ተዛመድቲ ጉዳያትን ሓቢርና ክንሰርሕ ወሲንና ነዚ መድረኽ ፖለቲካዊ ውድባት ትግራይ ኣጣይሽና ኣለና። እዚ መድረኽ ዝመርሓሉ ዝርዝር መምርሒ ኣዳልዩ ኣፅዲቑ እዩ። በዚ መምርሒ መሰረት ኣባላቱ እውን ናይ ስራሕ መቐሎ ገይሮም እዮም። እዚ መድረኽ በዞም ኣርባዕተ ውድባት ይጣየሽ እምበር ረቋሕታትን ዘማልኡ ካልኦት ውድባት እውን ንምእታው ነቲ ክፍቲ እዩ። እቲ ቀንዲ ቀንዲ ረቋሕታትን ኣብ ልዕሊ ትግራይ ፅንተት ከም ዝፈፀሙን ሕዚ እውን ይቕፅል ከም ዘሎ ምቕባል፣ ኣብ ልዕሊ ህዝቢ ትግራይ ዘየንፀላሉ ሓደጋ ህልውን ድሕነትን ከም ዘሎ ምቕባል፣ ብሄራዊ ሓድነት ትግራይ ክጉልበት ንምስራሕ ድሉው ምዃን፣ ኣብ ሉዓላውነት ህዝቢ ግዝኣትን ትግራይ ከምኡ እውን ኣብ ግዝኣታዊ ሓድነት ትግራይ ዘይምውጋን ሙሉእ መልሲ ዓርሰ ውሳነ ህዝቢ ትግራይ ምቕባልን ዝብሉ እዮም። በዚ መሰረት እዞም ረቋሕታት ዘማልኡ ብሄራዊ ውድባት ትግራይ ኣባል እዚ መድረኽ ክኾኑ ንፅውዕ። እዚ መድረኽ ምስ ካልኦት ዝምልከቶም መንግስታውያን ዘይመንግስታውያን ትካላት እውን ኣብ ዙርያ ዝሓዞም ዕላማታት ተሓጋጊዙ ንምስራሕ ድሉው ምዃኑ ክገልፅ ይፈቱ። በዚ ኣጋጣሚ መድረኽ ፖለቲካዊ ውድባት ትግራይ እዋናዊ ኩነታት ኣመልኪቱ እዞም ዝስዕቡ መልእኽትታት ከሕልፍ ይደሊ። መንግስቲ ኢትዮጵያ ሉዓላውነት ትግራይ ከኽብር፣ ዝተመዛበሉ ዝተሰደዱን ወገናትና ድሕነቶም ክብሮምን ተሓልዩ ክምለስ ክገብር ንፅውዕ። መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ዳግማይ ቅሉዕ ፅንታዊ ወራር ንምፍፃም ዝገብሮ ዘሎ ግልፂ ወታደራዊ ምትእኽኻብ ምቅርራብን ብጥንቃቐ እናወገዝና ናብ ዘተ ክምለስ ውዕሊ ፕሪቶርያ ክትግበር ንፅውዕ። መንግስቲ ኢትዮጵያ ኣብ ትግራይ ኣንቢሮ ዘሎ ዕፅዋን ነዳድን መሰረታዊ ሸቐጣትን ክከላኸል፣ ንግድን ትራንስፖርትን ክለላ በጀት ዕፅዋን ግልጋሎት ባንክን ፋይናንስን ብዘይ ቅድመ ኩነታት ብህፁፅ ከልዕል ንሓትት። መረፃ ቦርድ ኢትዮጵያ ናይ መረፃ ወረዳታት ትግራይ ኣመልኪቱ ንዘሕለፎ ኢ-ሕገ መንግስታዊ ተግባር ኣጥቢቕና እንዳኾነና ነዚ ዘይሕጋዊ ተግባር ንህዝቢ ትግራይ ይቕሬታ ሓቲቱ ብህፁፅ ክእርሞ ንሓትት። ሰላማዊ ክብርን ምሕዝነትን ጎረባብቲ ህዝቢ ትግራይ፣ ኣምሓራ፣ ኣገው፣ ዓፋር፣ ኤርትራ፣ ሱዳንን ክጉልበት ንፅውዕ። ንተግባራውነቱ እውን ሓላፍነት ከም እንዋፃእ ንገልፅ። ቀዳማይ ዶክተር ኣብርሃ ተኸስተ ኣቦ ወንበር መድረኽ ፖለቲካዊ ውድባት ትግራይ፣ ካልኣይ ዶክተር ሰሎሞን በርናባስ ምክትል ኣቦ ወንበር መድረኽ ፖለቲካዊ ውድባት ትግራይ፣ ሳልሳይ ኣይተ ኪዳነ ኣማን ሓላፊ ርክብ ህዝብን መንግስትን ፖለቲካዊ ውድባት ትግራይ፣ ራብዓይ ኣይተ ዶሪ ኣስገዶም ጸሓፊ መድረኽ ፖለቲካዊ ውድባት ትግራይ። ክብርን ሞገስን ንሰማእታትና። ትግራይ ትስዕር። ለካቲት 28 2018 ዓመተ ምህረት መቐለ ትግራይ። እና ደቂ ዓበይቲ ሎማዓንቲ ውድባት ትግራይ ለውፅኦ መግለፂ እዚ ይመስል ነይሩ። እና ሎማዓንቲ ቪድዮና ደቂ ዓበይቲ እዚ ይመስል ነይሩ። ሰብስክራይብ ገይርኩም ብቐጥታ ደሽካ ንጋር በብለለኹም ይመችኹም። ይመችኹም።